ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 23 ነሓሰ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግሴ። ብቐንዲ ነጥብታቱ ክንፍልም። ፖሊሲ ማይ ኤርትራ ውሁድ ምሕደራ ኣብ ምርግጋጽ ዘተኮረ ምዃኑ ተገሊጹ። ኣብ ዝተፈላለያ ሃገራት ንመስርሕ ዕርቀ ሰላም ኤርትራን ኢትዮጵያን ዝድግፍ መደባት ተኻይዱ። ኣብ ዞባ ዓንሰባ ተሽከርከርቲ ዕቱብ ምቁጽጻር ክግበረለን ተገልገልቲ ጸዊዖም። ኣሜሪካን ቻይናን ኣብ ልዕሊ እታው ንብረት ተወሳኺ ቀረጽ ወሲነን። ኤውሮጳዊ ሕብረት ኣነዓዓቢ ትሕዝቶ ዘለዎ መልእኽቲ ኢንተርነት ንምግታእ ይሰርሕ ኣሎ። ምምሕዳር ፕሬዚደንት ትራምፕ ሃገራት ኤውሮጳ መርገጺአን ምስ ኣሜሪካ ከነጽራ ጸዊዑ። ኣብዚ እዋን እዚ ኣብ ሃገርና ዳርጋ 90 ሚእታዊት ካብ ጠለብ ማይ ካብ ከርሲ ምድሪ ዝርከብ እዩ። ትሕተ ባይታዊ ጸጋታት ማይ ኤርትራ መብዝሕትኡ ኣብ ቀረባ ስለ ዝርከብ ብመጠን ዝናብን ወሓይዝን ዝጽሎ እዩ። ስለ ዝኾነ ድማ ናይ ምንቁልቋል ተኽእሎኡ ልዑል እዩ። ስለዚ ነዚ ንምምሕያሽን ቀረብ ማይ ንምውሓስን እንታይ ንጥፈታት እዩ ዝሰላሰል ዘሎ? ሃብቶም ፍረዝጊ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ፖሊሲ ምሕደራ ማይ ኤርትራ ሓባራዊ ሃብቲ ንዝኾነ ጸጋታት ማይ ብምልማዕን ብምዕቃብን ውሁድ ምሕደርኡን ውሕሉል ኣጠቓቕምኡን ዘረጋግጽ ምዃኑ ኣብ ሚኒስትሪ መሬት፣ ማይን ኣከባብን ዋና ዳይሬክተር ክፍሊ ሃብቲ ማይ ኣቶ መብራህቱ እያሱ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ መብራህቱ፣ ማይ ኣብ ማሕበረ ቁጠባዊ ምዕባለ ናይ ሓደ ሕብረተሰብ ወሳኒ ባእታ ምዃኑ ብምጥቃስ፣ ኤርትራ ኣብ ከባቢ ሳሕለ ሰሃራ እትርከብ ሃገር ብምዃና፣ መንግስቲ ኤርትራ ንልምዓት፣ ዕቃበን ተጠቃምነትን ማይ ልዑል ኣተኩሮ ሂቡ ይሰርሓሉ ከም ዘሎ ኣብሪሁ። በዚ መሰረት፣ መጠንን ዓይነትን ዕቑር ሃብቲ ማይ ምጽናዕ፣ ስነ ፍልጠታዊ ኣገባብ ልምዓት፣ ኣጠቓቕማን ምሕደራን ማይ ምዕባይ፣ ሃብቲ ማይ ካብ ምብኻንን ምብካልን ምክልኻል፣ ከምኡውን ቀጻልነት ዘለዎ ምዕሩይ ኣጠቓቕማ ሃብቲ ማይ ምርግጋጽ፣ እቶም ቀንዲ ብኣተኩሮ ዝስርሓሎም ምዃኑ ኣነጺሩ። ኣጠቓሊልካ ክትርኢ ከለኻ፣ ኤርትራ ኣብ ሓውሲ ደረቕ ከባቢ ሳሕለ ሰሃራ እትርከብ እውን ስለ ትርከብ እውን ዘሎ ትሕዝቶ ትሕተ ባይታዊ ማይ ውሱን እዩ። ስለዚ ነዚ ምርኩስ ብምግባር መንግስቲ ካብ ጽባሕ ናጽነት ጀሚሩ ንኹሉ ማሕበረ ቁጠባዊ ዕብየት ኣገዳሲ ሃብቲ ምዃኑ ብምእማን፣ ነዚ ዝተጠቕሰ ኩነታት ንምብዳህ ብዙሕ ርእሰ ማል ዝሓቱ በብእዋኑ ዳህሳስ ልዕልን ትሕተን ባይታዊ ሃብቲ ማይ ማለት ዓቐኑ፣ ብቕዓቱ፣ ዝርግሔኡ ማለት ናይ ዕቑር ሃብቲ ማይ ንምፍላጥ፣ ከምኡ እውን ዝተፈላለዩ መጽናዕታት ክካየድ ጸኒሑ እዩ። ምኽንያቱ ብዛዕባ ወፍሪ ኣብ ማይ ክንዛረብ እንድሕር ኮይንና፣ እቲ ብመጀመርያ ክመጽእ ዘለዎ፣ ኣቐድም ኣቢልና እውን ጠቒስናዮ ነይርና፣ ኣብቲ ፖሊሲ፣ ኣብቲ ዕላማታቱ ፍልጠት እዩ። ዝኣክል ሓበሬታ ክህልወካ ይግባእ። ኣብ ዝሓለፈ ናይ ናጽነት ዓመታት ኣብ ዝተፈላለየ ከባቢታት ሃገርና ኣስታት 300 ዲጋታት ክህነጹ እንከለዉ፣ ካብቲ ንዘቤታዊ፣ ኢንዱስትርያውን ካልእን መዓላታት ዘድሊ ልዕለ ጽፍሓዊ ማይ 20 ሚእታዊት ጥራይ ዝኽዝኑ ምዃኖም፣ ክሳብ ሕጂ ግን 90 ሚእታዊት ካብ ጠለባትና ካብ ትሕተ ባይታዊ ማይ ክንጥቀም ምጽናሕና ኣቶ መብራህቱ ሓቢሩ። ምንጭኻ ካብ ትሕተ ባይታዊ ማይ ክኸውን፣ ውሕስነት ቀጻልነቱ ዘተኣማምን ስለ ዘይኮነ፣ ኣብ ምህናጽ ከዘንቲ ማይ ከተተኩር ግድነታዊ ይኸውን ዝበለ ኣቶ መብራህቱ፣ ከዘንቲ ማይ ምብዛሕን ምድረ በዳነት ዝከላኸሉ ንጥፈታት ብስፍሓት ምትግባርን እቶም ዝበለጹ ኣማራጺታት ከም ዝኾኑ ኣስሚሩሉ። ትሕተ ባይታዊ ማይ ኤርትራ ግን መብዛሕትኡ ኣብ ቀረባ ስለ ዝርከብ፣ ብዓመታዊ ዝናብ፣ መጠን ወሓዝትን ዝጽሎ ኮይኑ፣ ናይ መንቆልቋል ተኽእሎኡ ልዑል እዩ። ስለዚ ኣብኡ ተኣማሚንካ ሰፊሕ ልምዓት ክትገብር ኣብ ምልክት ሕቶ ዝኣቱ እዩ። ትሕተ ባይታዊ ማይ ብዝተኻእለ መጠን ንሕማቕ ግዜ ኢልካ እትግምቶ እዋን ክትጥቀመሉ ዓቂብካዮ ክትጸንሕ ኣለካ። ኣገልግሎት ቀረብ ጽሩይ ዝስተ ማይ ንምርግጋጽ ብዝተገብረ ጻዕሪ፣ ድሕሪ ናጽነት 1517 ስርዓተ ቀረብ ማይ ከም እተተግበሩ፣ በዚ ድማ ቀረብ ጽሩይ ዝስተ ኣብ ከተማታት 92 ሚእታዊት፣ ኣብ ገጠራት ድማ 85 ሚእታዊት ከም እተዋሕሰ ኣረዲኦም። ኣቶ መብራህቱ ኣብ መወዳእታ፣ ቀጻልነት ዝተሃንጸ ፕሮጀክት ማይ ምርግጋጽ ሓላፍነት ናይ ኮም ምዃኑ ብምሕባር፣ ሕብረተሰብ ንዝተተግበሩ ስርዓተ ቀረብ ማይ ተኸናኺኑ ቀጻልነቶም ከውሕስ ኣዘኻኺሩ። ኣብ ሃገርና ክሳብ 2750 ዝኾና ዓድታት ኣለዋ። እቲ ዕድላት ግን ዳርጋ ሰፊሕ ዕድል ከም ዘሎ፣ ንባዕሉ እቲ ቅርጺ ናይ መሬትና ንኸምኡ ዓይነት ስራሕ ዓዳሚ ስለ ዝኾነ፣ ግን ኩሉ ብሓደ እዋን ክትበጽሖ ኣይትኽእልን፣ ዓቕሚ ስለ ዝሓትት፣ ኣብ እዋኑ ግን ክብጻሕ ምዃኑ። ብዝኾነ ግን እቲ መጀመርያ ቀዳምነት ተዋሂብዎ ስራሕ ዘሎ ስርዓተ ቀረብ ዝስተ ጽሩይ ማይ ስለ ዝኾነ፣ ኣብዚ ድሂብና ብዙሕ ኢና ሰሪሕና። ኣብ ጅዳን ሪያድን ስዑዲ ዓረብ፣ ኣደውሓ ቀጠር፣ ከምኡውን ኩዌት ዝነብሩ ኤርትራውያንን ኢትዮጵያውያንን ብሓባር ኣብ ዘቃንዕዎ መደባት ደገፎም ንመስርሕ ሰላም ኤርትራን ኢትዮጵያን ገሊጾም። ከካብ ቦትኡ ዝበጽሓና ዜና ኣሎ፣ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ኣብ ጅዳ ኣብ ዝተኻየደ ብርክት ዝበሉ ዜጋታት ክልቲኤን ሃገራት ዝተሳተፍዎ መደብ፣ ቆንስል ኤርትራ ኣቶ ዓብዱራሕማን ዑስማንን ወኪል ቆንስል ኢትዮጵያ ኣቶ ሱልጣን ኢብራሂምን ኣብ ዘስምዕዎ ቃል፣ ኣብ መንጎ ክልቲኤን ሃገራት ተበጺሑ ዘሎ ምዕባለታት ሰላም ዞባ ቀርኒ ኣፍሪቃ ብሓፈሻ፣ ኣተኩሮኡ ኣብ ልምዓትን ምምላእን ብምግባር፣ ዘላቒ ምዕባለ ኣብ ምርግጋጽ ዘለዎ ኣገዳስነት ዓቢ ምዃኑ ኣረዲኦም። ብተመሳሳሊ፣ ማሕበረ ኮማት ኤርትራውያንን ኢትዮጵያውያንን ነበርቲ ሪያድ ብ17 ነሃሰ ብሓባር ኣብ ዝወደብዎ መደብ፣ ደገፎም ነቲ ተጀሚሩ ዘሎ መስርሕ ሰላምን ብ9 ሓምለ ኣብ ኣስመራ ዝተኸተመ ሓባራዊ ኣዋጅ ሰላምን ምሕዝነትን ገሊጾም። ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ንሰላም ዝወሰድዎ ተባዕ ስጉምቲ፣ ኣብ ህዝብታት ኤርትራን ኢትዮጵያን ብሓፈሻ ድማ ኣብ ህዝብታት ዞባ ቀርኒ ኣፍሪቃ ዝዘርኦ ተስፋ ዓቢ ምዃኑ ጠቒሱ፣ ኣብ ዝተፈላለያ ሃገራት ዝነብሩ ዜጋታት ክልቲኤን ሃገራት ብሓባር ዘካይድዎ ዘለዉ መደባት መርኣያ ናቱ ከም ዝኾነ ኣረዲኡ። ብኻልእ ወገን፣ ኤርትራውያን ነበርቲ ኣደውሓ ቀጠር ብ17 ነሃሰ ኣብ ዝወደብዎ ተመሳሳሊ መደብ፣ ኣምባሳደር ኤርትራ ኣቶ ዓሊ ኢብራሂምን ኣምባሳደር ኢትዮጵያ ኣቶ መታሰቢያ ታደሰን ኣብ ዘስምዕዎ ቃል፣ ማሕበረ ኮማት ክልቲኤን ሃገራት ዝወደብዎ ናይ ደገፍ መደብ፣ መቐጸልታ ናይቲ ኣብ ከተማታትን ገጠራትን ኤርትራን ኢትዮጵያን ዝተራእየ ሓጎስ ምዃኑ ብምግላጽ፣ ክልቲኦም ህዝብታት ዝደጋገፉሉን ዝተሓጋገዙሉን መድረኽ ተኸፊቱ ከም ዘሎ ሓቢሮም። ኣብ ኩዌት ዝነብሩ ዜጋታት ክልቲኤን ሃገራት ብወገኖም ኣብ ዘካየድዎ፣ ኣምባሳደራት ሶማል፣ ሱዳን፣ ደቡብ ሱዳን፣ ኬንያን ኣልጀርያን ዝተረኽብሉ ጽምብል፣ ፈጻሚ ጉዳያት ኤምባሲ ኤርትራ ኣቶ ስምኦን ተኽለሰንበትን ፈጻሚ ጉዳያት ኤምባሲ ኢትዮጵያ ኣቶ ኣወል ዓሊ ጃርሶን ኣብ ዘስምዕዎ መደረታት፣ ማሕበረ ኮማት ኤርትራን ኢትዮጵያን ኣብ ነንሕድሕዶም ብዝገብርዎ ውህደትን ምትሕግጋዝን ነቲ መስርሕ ሰላም ብዝግባእ ከንጸባርቕዎ ትጽቢት ከም ዝግበር ገሊጾም። ኣብ ዞባ ዓንሰባ ካብ ሕጊ ወጻኢ ዝነጥፋ ተሽከርከርቲ ዕቱብ ምቁጽጻር ክግበረለን ተገልገልቲ ጸዊዖም። ወኪል ኤሪና ሃብተ ገርግሽ ተስፋማርያም ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ኣብ ዞባ ዓንሰባ ኣብ ዝተፈላለየ መስመራት ተመዲበን ኣብ ኣገልግሎት ህዝቢ ዝነጥፋ ኣውቶቡሳትን ሚኒባሳትን ካብቲ ሕጋዊ ታሪፍ ንላዕሊ ብምኽፋልን ዝያዳ ተሳፈርቲ ብምጽዓንን ሃስያ የውርዳ ስለ ዘለዋ፣ በዓል መዚ መጓዓዝያ ምድሪ ዕቱብ ምቁጽጻር ብምግባር ስጉምቲ ክወስደለን ተገልገልቲ ጸዊዖም። እቲ ዘሎ ኩነታት ሸለልትነት ተቖጻጸርቲ ኣካላት ዘርኢ እዩ ዝበሉ ወሃብቲ ርእይቶ፣ እዚ ኣብ ርእሲ እቲ ኣብ ልዕሊ ተገልገልቲ ዘውርዶ ቁጠባዊ ወጽዓ ንሓደጋ እውን ዘቃልዕ ስለ ዝኾነ፣ ምቁጽጻር ክግበረሉን ብኣጋ ክግታእን ኣተሓሳሲቦም። ኣይሱዚ እየን ዘለዋና። እዘን ኣይሱዚ ጽቡቕ ኣገልግሎት ሂባና ኣለዋ። ግን ምስቲ ኩነታት ዘሎ ኣብ ገንዘብ፣ ምስዚ ገንዘብ ዘሎ ሕማቕ እዩ ዘሎ። ማለትሲ ሓንሳእ 100 የኽፍሉካ፣ ሓንሳእ 70 የኽፍሉካ፣ ሓንሳእ 150 ንኸፍለሉ ግዜ እውን ኣሎ። ክምሰል ጨነቀ ኣዳም፣ ግልመነ ሽግሩ ይልውዓል ክልእ ምትከፍል ከገይስ። ኣብ ጨንፈር መጓዓዝያ ምድሪ ዞባ ዓንሰባ ሓላፊ ኣሃዱ ምቁጽጻር ድሕነት ኣቶ ዑቕባይ ወልደገብርኤል ኣብ ዝሃቦ ሓበሬታ፣ እቲ ኣሃዱ ንድሕነት ተሳፈርትን ኩነታት ጥዕና ተሽከርከርትን ኣብ ግምት ብምእታው፣ ኣብ ኩሉ መስመራት እናተንቀሳቐሰ ምክትታል ከም ዝገብር ብምግላጽ፣ ሕጊ ጥሒሶም ዝያዳ ተሳፈርቲ ንዝጸዓኑን ልዑል ታሪፍ ንዘኽፈሉን ክሳብ ሰሌዳ ናይ ምውራድ ስጉምቲ ከም ዝውሰደሎም ኣረዲኡ። ንሕና ንዓኣቶም ንምድሓን ብሰላም ከይዶም ብሰላም ክመጹ፣ በቲ ዘለዎ ታሪፍ ከዓ በፂሖም ንክመፁ ኢልና ክንቋፀር ከለና እቲ ህዝቢ ግን ናይ ብሓቂ ኣይተሓበረና ነብዚ ከምዚ ክፊሎምና ብከምዚ ክሳይ ገይሮምና ከምዚ በዲሎምና ኢልና ቲኬትኩም ክንደይ ኣውፅኦም ኣርእዩና ክትብል ከለካ ልክዕ በታ መንግስቲ ዝሓንፀፃ ብኸማ እዮም ዘርእዩኻ። እዚ ገበን እዩ። ኣብ ጨንፈር መጓዓዝያ ምድሪ ዞባ ዓንሰባ ሓላፊት ኣሃዱ መጓዓዝያ ገጠር ወይዘሮ ሳሌም ገብረዝጋብሄር ብግደኣ ብዝወፀለን መደብ ስራሕ ኣብ 26 መስመራት ተመዲበን ዝነጥፋ ብጠቕላላ 192 ንኣሽቱ ማእከሎትን ዓበይትን ኣውቶቡሳት ከም ዘለዋ፣ ነፍሲ ወከፈን ምስ መለአት ድማ ምቁፅፃር ቁፅሪ ተሳፈርትን ዝተኸፍለ ታሪፍን ምስ ተገብረላ ጥራይ ናይ መውፅኢ ፍቓድ ከም ዝወሃባ ኣረጋጊፃ። በቶም ተቆፃፀርቲ ናይ ተርሚናል ትኬት ኣለዎ ድዩ ተሳፋራይ፣ ታሪፍ ብግቡእ ድዩ ከፊሉ፣ ብግቡእ ተፃዒኑ ኣሎ ይርአን፣ ተመርሚረን ናብ መውጫ እታ ፐርሚት መውፅእ ማለት እዩ፣ ናብ ኣመፃ ክስታይን ቆፂረን ከዓ ቆሪፀን ከዓ ወፃ፣ ብግቡእ ቆሪፀን ይወፃ። ወፅአን ካባና ምስ ወፃ ከዓ ናይ መስመር ተቆፃፀርቲ ኣለዉ፣ ብኡ ቁፅፅርና ነካይድ። ጠለብን ቀረብን ዛጊት ክመዓራረ ከም ዘይከኣለ ዝሓበረ ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ዓንሰባ ኣቶ ተኽላይ ሃብተ ሚካኤል ብወገኑ፣ ንድሕነት ህይወትን ንብረትን ኣብ ግምት ብምእታው ቀጻሊ ጻዕሪ ከም ዝካየድ ብምጥቃስ፣ ሎም ዓመት መርመራ ብቕዓት ማለት ቦሎ ክላውዶ ክገብራ ካብ ዝቐረባ 1444 መካይን እተን 840 ጥራይ ምሕላፈን ናይ ዝመርኣያ ከም ዝኾነ ኣገንዚቡ። ሕጂ ኣብዚ ወርሒ 6 ቦሎ ከነካይድ ከለና ንወርሒ ሙሉእ ኢና ኣካይድና ማለት እዩ። ኣብዚ ወርሒ ሙሉእ ሕጂ 1444 ዝኾነ ናብቲ ንሕና ዘቕረብናየን ካብዚኣተን ሕጂ ፍርቀን እየን ሓሊፈን። እተን ዝሓለፋ ክንደይ መስለካ? 840 ሓሊፈን። 604 ከዓ ተሪፎም። ሕጂ እዚ እንታይ ርእየካ መስለካ? እተን ማኪና እርጋን ከም ዘለወን ርእየካ። መለዋወጢ ስፔር ድማ ብቐረባ ክረኽባ ኣይከኣላን። እቲ ዓቢ ብድሆ ዝኾነ ገራጅ ኣብዚ ብቑዕ የለን። እዚአን ሕጂ እተን ፍርቀን ዝተረፋ ግን ነስመራ ብደብዳበ ኣሰኒና ነስመራ ሰዲድናየን ኣለና። ኣብ ተጠቃምነት ጽርግያ ዘሎ ሸለልትነት ንምጉዳል ዝዓለመ ኣስተምህሮ ብ19 ነሓሰ ንነበርቲ ከተማ መንደፈራ ተዋሂቡ። ሓላፊ ፖሊስ ትራፊክ ዞባ ደቡብ ሜጀር ሃብተ ገብሩ ኣብ ዝሃቦ መግለጺ፣ ኣብ ተጠቃምነት ጽርግያን ተሽከርከርትን ዘሎ ሸለልትነት ኣብ ህይወት ሰብን ንብረትን ዘውርዶ ጉድኣት ቀሊል ከም ዘይኮነ ብምግላጽ፣ ህዝቢ ምስ ዝምልከቶም ኣካላት ተወሃሂዱ ኣብ ምክልኻል ሓደጋታት እጃሙ ከበርክት ጸዊዑ። ሓደጋ ይጎድል እምበር ሙሉእ ብሙሉእ ኣይጠፍእን እዩ ዝበለ ሜጀር ሃብተ፣ ሳዕቤናት ሓደጋ ብቐሊሉ ክውገዱ ዝኽእሉ እኳ እንተኾኑ፣ ሸለልትነት፣ ትሑት ብቕዓት ትሕተ ቅርጺ፣ ሕግታት ትራፊክ ዘይምኽባር፣ ንጋድም ተሰሪዕካ ብሽክለታ ምዝዋር፣ ብትሕቲ ዕድመ ዝተታሕዛ ተደፋእቲ ዓረብያታት፣ ከምኡውን እርጋን ተሽከርከርቲ ቀንዲ ጠንቅታት ከም ዝኾነ ብምንጻር፣ ኣብ ተጠቃምነት ጽርግያ ንቕሓትን ምኽባር ሕግን መሰረታዊ ምዃኑ ኣነጺሩ። ኣብ ዝሓለፈ ካልኣይ ርብዒ ዓመት ናይ 2018 ብደረጃ ዞባ 2139 ገበናት ጥሕሰት ሕጊ ትራፊክ ከም ዝተመዝገበ ዝሓበረ ሜጀር ሃብተ፣ እዚ ድማ 1618 ናይ መኪና፣ ሓደ ናይ ሞተር ብሽክለታ፣ 437 ናይ ብሽክለታ፣ ዝተረፈ 20 ድማ ናይ ዓረብያ ምዃኑ ገሊጹ። ሓላፊ ምክልኻል ገበን ኣብ ንኡስ ዞባ መንደፈራ ምክትል ተለንተ ገብረትንሳኤ ብርሃነ ብግዲኡ፣ ገበን ንምክልኻል ክግበሩ ዘለዎም ጥንቃቐታት ብሰፊሑ ድሕሪ ምብራህ፣ እቶም ንገበን ዝቃልዑ ትሕቲ ዕድመ ምዃኖም ጠቒሱ፣ ወለዲ ኣብ ምክትታልን ምምእዛንን መንእሰያት ደቆም ኣበርክቶኦም ከዕዝዙ ኣዘኻኺሩ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኣሜሪካ ከተተግብሮ ምዃና ክትገልጾ ዝጸንሐት 16 ቢልዮን ዶላር ኣብ ልዕሊ ዝግመት ካብ ቻይና ዝግበር እታው ንብረት ናይ 25 ሚእታዊት ወሰኽ ቀረጽ ካብ ሎሚ 23 ነሓሰ ግብራዊ ድሕሪ ምዃኑ፣ ቻይና ብወገና ተመሳሳሊ ወሰኽ ቀረጽ ገይራ። ቤት ጽሕፈት ንግድን ምክትታል ዶባትን ኣሜሪካ ኣብ ልዕሊ 279 ካብ ቻይና ዝግበር እታው ንብረት ብተወሳኺ 25 ሚእታዊት ቀረጽ እታው ከኽፍል ምዃኑ እዩ ኣነጺሩ ዘሎ። ሚኒስትሪ ንግዲ ቻይና ኣብ ዘውፅኦ መግለጺ፣ ኣሜሪካ ነቲ ስጉምቲ ምውሳዳ ንሕጋጋት ኣህጉራዊ ውድብ ንግዲ ከም ዝጠሓሰት ብምሕባር፣ ወግዓዊ ኣቤቱታ ናብቲ ውድብ ከተቕርብ ምዃናን ብሕጋዊ መዳይ ንምግጣሙ ከም ትጽዕርን ኣፍሊጡ ኣሎ። በዚ ድማ እቲ ንግዳዊ ምትፍናን ኣብ ሓጺር እዋን ዝዓርፍ ከም ዘይመስል እዩ ዝሕበር። ኣብ ዝሓለፈ ወርሒ ሓምለ ክልቲአን ሃገራት ተወሳኺ ቀረጽ እታው ከይውስናን ቻይና ካብ ኣሜሪካ እትገብሮ እታው ንብረት ከተዕብን ተረዳዲአን እኳ እንተነበራ፣ ኣብ ባይታ ከይተተግበረ ክልቲአን ሃገራት ብዝወሰድኦ ናይ ምውሳኽ ቀረጽ ስጉምትታት ከም ዝፈረሰ ይግለጽ። ኤውሮጳዊ ሕብረት ትካላት ማሕበራዊ መራኸቢታት ሕሉፍ ኣነዓዓቢ ትሕዝቶ ዘለዎ መልእኽቲ ካብ ገጻተን ክኣልያ ዘገድድ ተሪር መምርሒ ንምውጻእ ይሰርሕ ከም ዘሎ ኣፍሊጡ። ኮሚሽነር ጸጥታ ኤውሮጳዊ ሕብረት ጁልያን ኪንግ ኣብ ዝሃቦ መግለጺ፣ እቲ ዝረቅቕ ዘሎ ሕጊ ከም ፌስቡክ፣ ዩትዩብን ትዊተርን ዝኣመሰላ ኩባንያታት ማሕበራዊ መራኸቢታት ተገልገልቲ ንዝዝርግሕዎ ኣነዓዓቢ ትሕዝቶ ኣብ ውሽጢ ሓደ ሰዓት ካብ ገጻተን ክኣልይኦ ዘገድድ ምዃኑ ኣነጺሩ። እተን ትካላት ነዚ ምስ ዘይገብራ፣ ኤውሮጳዊ ሕብረት ኣብ ልዕሊአን ከቢድ መቕጻዕቲ ከም ዝብይን እውን ሓቢሩ። ኩባንያታት ማሕበራዊ መራኸቢታት ብመንገዲ ኢንተርነት ንዝመሓላለፍ ሽበራዊ መልእኽቲ፣ ሕሉፍ መልእኽትታት ንምግታእ ይሰርሓ ብዘይምህላወን፣ ኤውሮጳዊ ሕብረት ብዙሕ ቅሬታታት ከቕርብ ምጽንሑ እዩ እቲ ኮሚሽነር ኣፍሊጡ። እዚ ሓድሽ ጸጥታዊ ሕጊ ብኣባል ሃገራት ተቐባልነት ምስ ረኸበ ክጸድቕ ትጽቢት ከም ዝግበረሉ ተፈሊጡ። ብሪጣንያ ድሕሪ ምውጻእ ካብ ኤውሮጳዊ ሕብረት ምስ ቻይና ጥቡቕ ንግዳውን ቁጠባውን ዝምድና ንምምስራት ትሰርሕ ከም ዘላ ኣብ ዝግለጸሉ ዘሎ፣ ጸሓፊ ኣህጉራዊ ንግዲ ብሪጣንያ ሊያም ፎክስ ኣብዚ ዓመት እዚ ራብዓይ ግዜኡ ምዃኑ ዝተገልጸ ናይ ስራሕ ምብጻሕ ብ23 ነሓሰ ኣብ ቻይና ኣካይዱ። ሚኒስተር ፎክስ ምስ ምኽትል ቀዳማይ ሚኒስተር ቻይና ሁ ቺንሁዋ ተራኺቡ ኣብ ምምዕባል ክልተኣዊ ዝምድና ዘተኮረ ዝርርብ ከም ዘካየደ ማዕከናት ዜና ክልቲኤን ሃገራት ኣቃሊሐን። ሚኒስተር ኣህጉራዊ ንግዲ ብሪጣንያ ሊያም ፎክስ ኣብ ዝመጽእ ወርሒ ሕዳር እውን ተመሳሳሊ ናይ ስራሕ ምብጻሕ ንምፍጻም መደብ ከም ዘለዎ እዩ ዝግለጽ። ካብ መፋርቕ ዝመጽእ ዓመት ካብ ኤውሮጳዊ ሕብረት ጠቕሊላ ክትወጽእ መደብ ዘለዋ ብሪጣንያ ምስ ቻይና፣ ህንዲ፣ ሃገራት ማእከላይ ምብራቕን ካልኦትን ዘለዋ ንግዳዊ ዝምድና ንምዕባይ ጻዕርታት ተካይድ ከም ዘላ ይፍለጥ። ሃገራት ኤውሮጳ መርገጺአን ምስ ኣሜሪካ ከነጽራ ኣማኻሪ ጸጥታ ምምሕዳር ፕሬዚደንት ዶናልድ ትራምፕ ጆን ቦልተን ጸዊዑ። ሚስተር ቦልተን ነዚ ጻውዒት እዚ ዘቕረበ፣ እተን ሃገራት ብሰንኪ እገዳ ክስዕብ ንዝኽእል ክሳራታት ንምግታእ ኩባንያታተን ካብ ኢራን ከውጽኣ ዝተዋህበን ናይ ግዜ ገደብ ከም ዘብቅዐ ኣብ ዝግለጸሉ ዘሎ እዩ። ሃገሩ ኣብ ልዕሊ ኢራን ተወሳኺ እገዳታት ክትውስን ምዃና ዝሓበረ ጆን ቦልተን፣ እተን ሃገራት ምስ ኣሜሪካ ወይ ድማ ምስ ኢራን ደው ክብላ እዩ ብ21 ነሓሰ ኣብ እስራኤል ኣብ ዝሃቦ መግለጺ ኣነጺሩ። ኣብ ኢራን ኩባንያታት ኣዋፊረን ዘለዋ ሃገራት ኤውሮጳ ነቲ ኣብ ልዕሊ እታ ሃገር ዝጸንዕ ዘሎ እገዳ ብምቅዋም ኣብ ትካላተን ክወርድ ንዝኽእል ክሳራ ንምግታእ ሕጊ ከም ዘጽደቓ ዝፍለጥ እዩ። ይኹን እምበር ምምሕዳር ፕሬዚደንት ትራምፕ ኣብ ልዕሊ ኢራን ዝውሰን ተወሳኺ እገዳ ንዝተቓወማ ሃገራት እገዳ ከጽድቐለን ምዃኑ እዩ ዘጠንቅቕ ዘሎ። እተን ሃገራት ምስ ኢራን እንተወጊነን ምስ ኣሜሪካ ከካይድኦ ዝጸንሓ ንግዳዊ ምልውዋጥ ኣብ ሓደጋ ክኣቱ ከም ዝኽእል ዝጠቐሱ ክኢላታት መርገጺአን ዘነጽራሉ ግዜ ከም ዝኣኸለ ኣረዲኦም። ኣብ መጀመርታ ናይዚ ወርሒ እዚ ኣብ ልዕሊ ኢራን እገዳ ዘጽንዐት ኣሜሪካ፣ ዝመጽእ ወርሒ ጥቅምቲ ኣብ ልዕሊ ቁጠባ እታ ሃገር ብሓፈሻ፣ ሰደድ ነዳዲ ድማ ብፍላይ ጸቕጢ ክፈጥር ዝኽእል ተወሳኺ እገዳ ክትውስን ምዃና ሓቢራ ኣላ። ሰሜን ኮርያ ኒውክሌሳዊ መሳለጥያታታ ተዕኑ ከም ዘላ ዘርኢ ምልክት ከም ዘየለ ወኪል ተዓዛቢ ኒውክሌሳዊ ጸዓት ውድብ ሕቡራት ሃገራት ብ21 ነሓሰ ገሊጹ። እታ ሃገር ኣብ ዝሓለፈ እዋን ነቲ መሳለጥያታት ተዕንዎ ከም ዘላ ዘርኢ ስእሊ ከም ዝዘርግሐት እኳ እንተተሓበረ፣ ሓቅነቱ ኣጠራጣሪ ምዃኑ እዩ እቲ ኣህጉራዊ ተዓዛቢ ኣካል ሓቢሩ። እቲ ትካል ኣብ ልዕሊ ኒውክሌሳዊ መደባት እታ ሃገር ከካይዶ ድሕሪ ዝጸንሐ ስለያዊ ንጥፈታት እዩ ነዚ ዝገልጽ ዘሎ። መራሕቲ ኣሜሪካን ሰሜን ኮርያን ዝሓለፈ ወርሒ ሰነ ኣብ ሲንጋፖር ኣብ ዘካየድዎ ርክብ፣ ሰሜን ኮርያ ኒውክሌሳዊ መሳለጥያታታ ከተዕኑ ኣብ ስምምዕ ከም ዝበጽሑ ጸብጻባት የረድኡ። ሰሜን ኮርያ ነቲ ስምምዕ ተተግብሮ ከም ዘላ እኳ ክትገልጽ እንተጸንሐት፣ ኣሜሪካ ግን ከም ዘይኣመነት ይግለጽ። መራሕቲ ክልተ ኮርያታት ዝመጽእ ወርሒ መስከረም ከካይድዎ ተወጢኑ ዘሎ ርክብ፣ ጉዳይ ምዕናው ኒውክሌሳዊ መሳለጥያታት ሰሜን ኮርያ ዝለዓለ ኣተኩሮ ክወሃቦ ከም ዝኽእል ይእመት። ትማሊ 21 ነሓሰ ኣብ ሰሜናዊ ገማግም ባሕሪ ቬኔዙዌላ 7.4 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። በቲ ባህርያዊ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ኣብ ንብረት ከፊላዊ ዕንወት ክወርድ እንከሎ፣ ኣሽሓት ሰባት ከም ተመዛበሉ ሰብ መዚ እታ ሃገር ሓቢሮም። እቲ ምንቅጥቃጥ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ድሒሩ ግን ከም ተላዕለ ተፈሊጡ። ይኹን እምበር፣ ክኢላታት ስነ ምድሪ ደቡብ ኣሜሪካ ኣብቲ ከባቢ ድሕረ ምንቅጥቃጣት ክኽሰት ከም ዝኽእል ብምእማት፣ ነበርቲ ኣብ ምንቅስቓሳቶም ጥንቁቓት ክኾኑ ኣዘኻኺሮም። ኣብ መወዳእታ፣ ካሜሮናዊ መሃዝን ኣውፋርን ዘማዕበሎ ብዘመናዊ ተንቀሳቓሲ ቴሌፎን ብዝግበር ናይ ሓጺር መልእኽቲ ኣገልግሎት ማለት SMS ዝሰርሕ ናይ መኪና መከታተሊ ልዑል ኣድናቖትን ጠለብን ረኺቡ። እቲ ዙሙድ ዝተሰምየ መሳርሒ መኪና ካብ ስርቂ ንምክልኻልን ምስ ተሰርቀት ኣብ ሓጺር ግዜ ንምርካብን ዘኽእል እዩ። እቲ መሳርሒ ነቲ ቅልጡፍ ዝኾነ ናይ ኢንተርነት ኣገልግሎት ዝጠልብ ብጂፒኤስ ዝካየድ ተመሳሳሊ ስርሓት ዝትክእ ብምዃኑ ብተገልገልቲ ልዑል ተቐባልነት ረኺቡ ኣሎ። ወነንቲ ናይቲ መሳርሒ ዝተገጥመለን መካይን ናይ ቴሌፎን መልእኽቲ ብምስዳድ ተሽከርከርቶም ክቆጻጸሩ ክኽእሉ እንከለዉ፣ ሞተር መኪና ካብ ዋና መልእኽቲ ከይተሰደደሉ ኣይትንስእን እዩ። ዋላ እውን ሓድሽ ሞተር ቀይርካ ብዘይ መልእኽቲ ዋና እቲ መሳርሒ ሞተር መኪና ከልዕል ኣይፍቀድን እዩ። ብዘይካዚ እቲ መሳርሒ ምስ ተንቀሳቓሲ ቴሌፎን ዋና መኪና ዝተኣሳሰረ ብምዃኑ መኪና ዘላቶ ቦታ ብቕልጡፍ ንምንጻር ከም ዝከኣል ተሓቢሩ። እቲ መሳርሕን መግጠሚኡን 100 ዶላር ኣሜሪካ ጥራይ ዝሓትት ብምዃኑ ድማ እቲ ቴክኖሎጂ ካብ ካሜሩን ሓሊፉ ኣብ ጎረባብቲ ሃገራት ናይጄርያን ጋናን እውን ልዑል ጠለብ ረኺቡ ከም ዘሎ ተፈሊጡ። እቲ መሳርሒ ኣብ ምዕራብ ኣፍሪቃ ምስ ዘሎ ልዑል መጠን ስርቂ መካይንን ትሑት ተጠቃምነት ኢንተርነትን ልዑል ኣገዳስነት ከም ዘለዎ እዩ ዝግለጽ። ዝኸበርኩም ተኸታተልቲ፣ ዜና በዚ ተፈጺሙ ኣሎ። ምስ ተርፉ መደባትና ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ። ናይ ፍርቂ ፍጻመ ዘዋሪት ዋንጫ ኩዕሶ እግሪ ዞባ ማእከል ሎሚ ኣብ መንጎ ኣዱሊስን ኣርባዕተ ኣስመራን ከምኡ እውን ደንደንን ኣልታሕሪርን ካብ ሰዓት 2 ጀሚሩ ክካየድ እዩ። እዘን ኣርባዕተ ጋንታታት ኣብዚ ሕጂ እዋን ናብ ዋንጫ ንምሕላፍ ሓያል ቅልስ ከካይዳ ትጽቢት ይግበር። ኣዱሊስ ኣብ ሻምፒዮን ሱፐር ዲቪዥን ኤ ዞባ ማእከል ሳልሳይ ደረጃ ሒዛ ዝዛዘመት ክትከውን እንከላ፣ መጋጥምቲ ኣርባዕተ ኣስመራ ድማ ኣብ ካልኣይ ዙር ሓያል ተወዳዳርነት ብምርኣይ ካብ ትጽቢት ወጻኢ ኣብ ሱፐር ዲቪዥን ኤ ህላውነታ ዘፍለጠትን ሻምናይ ደረጃ ሒዛ ዝዛዘመትን እያ። ኣዱሊስ ከም ዓባይ ጋንታ ብቕዓት ዘለዎም ተጻወትቲ ኣኪባ ትርከብ ዘላ እያ። ስለዚ ድማ እዩ እቲ ግጥም ልዑል ትጽቢት ዝወሃቦ። ሰዓት 4 ዝገጥማ ኣልታሕሪር ንቲራቮሎ፣ ደንደን ድማ ነስመራ ቢራ ብምስዓር ናብዚ መድረኽ ዝበጽሓ ክኾና እንከለዋ፣ እዘን ዓበይትን ተወዳደርትን ጋንታታት ኣብ ሻምፒዮና ካልኣይትን ሓምሸይትን ደረጃታት ሒዘን ምዝዛመን ኣይርሳዕን። ክልቲኤን ተመጣጣኒ ብቕዓት ከም ዝውንና ይግምገም። ስለዚ ድማ እዚ ሎሚ ዘካይዶ ግጥም ኣቕሊልካ ዝረአ ኣይኮነን። ክረምታዊ ውድድር ስፖርት ህጻናት ግራስ ሩትስ ዞባ ማእከል ትማሊ ኣብ ሰዓታት ቅድሚ ቀትሪ ኣብ ክልተ ሜዳታት ቀጺሉ ነይሩ። እዚ ኣብ መዓስከር ደንደንን ቤት ትምህርቲ ካልኣይ ደረጃ ቀይሕ ባሕርን ዝተኻየደ ግጥም ኣብ ናይ ክሊ ዕድመ 12ን 13ን ብክልቲኡ ጾታ ብናይ ኣውዲቕካ ምሕላፍ ተኻይዱ። ብደቂ ኣንስትዮ ናይ ክልቲኡ ሜዳ ውጽኢት ቲራቮሎ ንማይ ተመናይ 1-0፣ ኣባ ሻውል ንሰምበል 2-0፣ ጎዳይፍ ንዕዳጋ ሓሙስ 2-0፣ ጋላ ነፍሒ ንገጀረት 2-1 ብዝኾነ ውጽኢት ስዒረንአን። በዚ መሰረት ድማ ቲራቮሎ፣ ኣባ ሻውል፣ ጎዳይፍን ጋላ ነፍሕን ናብ ፍርቂ ፍጻመ ሰጊረን ይርከባ። ናይ ደቂ ተባዕትዮ ተመሳሳሊ ክሊ ዕድመ ድማ ኣባ ሻውል ንቲራቮሎ 3-1፣ ፓራዲዞ ንሰረጀቓ ብፍጹም ቅላዕ 4-3 ክስዕርዎም እንከለዉ፣ ዕዳጋ ሓሙስ ንጎዳይፍ ብፍጹም ቅላዕ 5-4፣ ኣርባዕተ ኣስመራ ንጸጸራት 1-0 ኣሰኒፎሞም። በዚ መሰረት ከኣ ኣባ ሻውል፣ ፓራዲዞ፣ ዕዳጋ ሓሙስን ኣርባዕተ ኣስመራን ናብ ፍርቂ ፍጻመ ክሓልፉ ክኢሎም። ክረምታዊ ውድድራት ግራስሩት ሎሚ ሓሙስ ብናይ ክሊ ዕድመ 14ን 15ን ክቕጽል እዩ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ምስ ዝተረፉ መደባት ሰላም።